ኣብ ሓደ ስድራ ቤት ሆሊ እትበሃል ቆልዓ ኣላ። እታ ዓባይ ሓፍታ ቬኔሳ ብጣዕሚ እያ ምልክዕቲ። እቲ ንእሽተይ ሓዋ ትሮይ ድማ ብጣዕሚ እዩ በሊሕ። ኣቦኦም ብጣዕሚ ጽቡቕ ወላዲ እንከሎ ንሆሊ ግን ክንድኡ ትኹረት ኣይህባን። ዕድለኛ ኮይና ግን ኣዲኣ ብደንቢ እያ ትፈትያ። ሆሊና ቪክቶርያ ብጣዕሚ ናይ ቀረባ ርክብ ኣለወን። እታ ኣዲኣ ከም ስጦታ ሂባታ ኣብ ክሳዳ ኩሉ ግዜ እትገብሮ ቴሌስኮፕ እናጸንሐት ብኡ ምርኣይ ብጣዕሚ እዩ ደስ ዝብላ። ብዘሕዝን ኩነታት ሓደ ግዜ ቪክቶርያ ብሰንኪ ካንሰር ትመውት። ካብቲ ግዜ እሱ ንደሓር ነገራት ንሆሊ ብጣዕሚ ክቕየርዋ ጀሚሮም። ብዘይካ ኣዲኣ ቀስ እናበለት እናሃሰሰት ትጠፍእ ዘላ ኮይኑ ይስምዓ ኣሎ። ኣቦኣ ፖል ነቶም ክልተ ኣሕዋታ ከመይ ውዒልኩም ኢሉ ምስ ሓተቶም ንዓኣ ከይሓተተ ይሸግራ። ኣብ ትምህርቲ ከይዳ ኢዳ ሓፍ ክተብል እንከላ እቲ መምህር ኢዳ ኣይሪኣን። ትምህርቲ ተወዲኡ ክረምቲ ክበጽሕ እንከሎ ሆሊ ሙሉእ ንሙሉእ ስውርቲ ኮይና ነይራ። ስድራኣ ፈጺሞም ክርእይዋ ኣይኽእሉን። ምስኦም ፎቶ ተላዒላ እውን ኣብቲ ፎቶ ኣይትረኣይን። ሆሊ ካብ ትውስተኦም እውን መሊኣ ስለ ዝጠፍአት ከም ዘላ ኣይዝክሩን። መደቀሲኣ ድማ ከም ኣቑሑት መኸዘኒ ክፍሊ ይጥቀሙሉ ጀሚሮም። እዛ ፊልም እንድሕር ደኣ ፈቲኹማ ላይክ እና ሳብስክራይብ ብምግባር ድጋፍኩም ግለጹልና። ዝመጹ ፓርትታት ንኸየምልጡኹም ድማ ሳብስክራይብ ብምግባር ተኸታተሉ። ምንም ነገር ከይተቐየረ ብዙሕ ዓመታት ይሓልፍ። ሆሊ ኣብ ሓደ ዓብዪ ከተማ ከይዳ ኣብ ሓደ ገፊሕ ኮንዶሚንየም ገዛ ትካረ። ኣብኡ ጎረባብቲ ስለ ዘይፋለጡ ንሆሊ ጽቡቕ ቦታ እዩ ነይሩ። ኑቲ ኩሉ ዝኣዘዘቶ ንብረት ዘምጸላ ሰራሕተኛኣ ኣብቲ ኣፍ ደገ ንኸይኹሕኩሓን እቲ ንብረት ኣብ ኣፍ ደገ ንኽገድፈላን መልእኽቲ ገዲፋትሉ እያ። ሆሊ እቲ ዘይትረኣየሉ ኣስማት ተጠቒማ ናብ ዓበይቲ ክለባት ብምኻድ ናብ VIP ቦታታት ከይዳ ነቶም ፍሉጣት ሰባት ዘሕፍርን ጌጋ ነገርን ክገብሩ ከለዉ እናቐረጸት ሮን ንዝበሃል ጋዜጣ መሐተሚ ሰብኣይ ብቴክስት እናሰደደት ትሸጠሉ። ካልኦት ሓበሬታታት ንምእካብ ግን ኣብቲ ውሽጢ ቢሮኡ ኮፍ ምባል ደስ እዩ ዝብላ። ዝበዝሕ ግዜ ስድራኣ ዋላ ይርኣይዋ ሆሊ ከይዳ ክትሪኦም ብጣዕሚ እዩ ደስ ዝብላ። ትሮይ ሕጂ እውን ኣብቲ ዓብዪ ገዛ እዩ ዝነብር ኣሎ። ነቲ ዝሰርሐሉ ፊልም ንኽጥዕሞ ግን ኣብ ታሕተዋይ ክፍሊ እዩ ዝነብር። ዓባይ ሓፍታ ቪክቶርያ ተመርዕያ ሓዳራ ገይራ እያ ወፂኣ። ኣቦኣ ፖል ድማ ሕጂ ኣብ ሪል ስቴት ዓብዪ ሰራሕተኛ ኮይኑ ይሰርሕ ኣሎ። ዓርቢ ዓርቢ ከም ስድራ ብሓደ ድራር እዮም ዝበልዑ። ሆሊ ደስ ስለ ዝብላ ትመጽእ፣ ግን ስለ ዝድብራን ማንም ስለ ዘይሪኣን ቀልጢፋ እያ ትኸይድ። ግን ዘይትረአ ሰብ ምዃን ክንድኡ ዝኣክል ሕማቕ ኣይኮነን። ሆሊ ብዙሕ ደስ ዝብልዋ ነገራት ትገብር እያ። ናብ ዝደለየቶ ቦታ ትኸይድ፣ ክባራት ትኬት ዘድልዮም ቦታታት ከይዳ ብነጻ ትርኢ። ብዛዕባ ሕፍረት፣ ስክፍታ ወይም ክዳን ኣይትጭነቕን። ኣብ ዝደለየቶ ቦታ ጥራሕ ነብሳ ክትከይድ ትኽእል እያ። እቲ ሕማቕ ገጹ ግን ኣብ ምንም ነገር ተኻፋሊት ክትከውን ኣይትኽእልን። እትዕደሞ ጉዳይ የብላን፣ እትሓልየሉ ዓርኪ የብላን፣ ዝግደሰላ ኣፍቃሪ የብላን። ሓደ መዓልቲ ክትስልዮ ዝደለየት ሓደ ተፈላጢ ሰብ ናብ VIP ክላስ እናሰዓበቶ እንከላ ሼን ዝበሃል ናይ ቦክስ ተጋጣሚ ሓላይ እቲ ክለብ ኮይኑ መጺኡ ይሕዛ። ሆሊ ድማ ብጣዕሚ ትድንግጽ። ካሊእ ዘይኮነ ክሪኣ ምኽኣሉ እዩ ደንጊጽዋ። ሼን ሒዝዋ ናብቲ ደገ ምስ ኣውጽኣ ኣማኢት ሕቶታት እዩ እኒዋ። ከመይ ገይሩ ከም ዝረኣያ ክፍትሐላ ትደሊ ኣላ። ሼን ግን ብዙሕ ከይተገደሰ ንዓኣ ኣባሪሩ ናብ ስርሑ ይምለስ። ብጽባሒቱ ሆሊ ናብ ናይ ኣዲኣ መቓብር ከይዳ ኩሉ ግዜ ብመንፈስ ምሳኺ እየ ዘለኹ ኢላ ቃል እናኣተየትላ ይዝከራ። ሆሊ ገዛኣ ምስ ተመለሰት ናይቱ ዓንተዎ ካብቲ ክለብ ዘባረራ ዓጃቢ ገጽ ኣብቲ ናይ እትሰርሐሉ ድርጅት ጋዜጣ ምእላሽ ትጅምር። ብትኽክል ድማ ሼን ካብቶም ዘሕፍር ነገር ምስ ካሊእ ጓል እናገበሩ ኣብ ካሜራ ዘትረፈቶም ሰባት እዩ። ኣብ ኢንተርኔት ብዛዕባኡ ክትእልሽ እንከላ ድማ ብዙሕ ነገር ትፈልጥ። ሼን ኣብ ናይ ዓለም ቻምፒየን ፍሉጥ ናይ MMAን ተጋጣሚ እዩ ነይሩ። ካሊእ ይትረፍ ነታ ፍልጥቲ ሞዴልን ኣክተርን ጁልያና ኣፍቃሪቱ ገይርዋ እዩ ነይሩ። ብሰንኪ እቲ ሆሊ ዘልዐለቶ ፎቶን ናብ ጋዜጣ ብምዝርግሑን ግን ሼን ኣፍቃሪቱ ጁልያና ትበኣሶ። ናይ ሼን ኣድነቕቲ እውን ኩላቶም ተገምጢሎሞ። ሼን ህይወቱ ሚዛን ዝሰኣነን ሕሱስ ዝበዝሖን ክኸውን ጀሚሩ። ሼን ካብቲ ሰዓት ንደሓር እናደኸመ ምስ መጸ ማቴ ዝበሃል ተጋጣሚ ኣብ ውሽጢ ግጥም ይስዕሮ። ካብቲ ሰዓት ንደሓር ድማ ካብ ናይ ዓለም ቻምፒየን ቀርዩ ከም ታራ ሰብ ህይወቱ ምቕጻል ጀሚሩ። እዚ ምስ ፈለጠት ብጣዕሚ ትሓዝነሉ። ነቲ ዝተፈጠረ ነገር ናታ ጥፍኣት ኮይኑ ስለ ዝተሰምዓ ናብቲ ባር ተመሊሳ ንሼን ትረኽቦ። ይቅርታ ሓቲታ ድማ ኩሉ ችግራቱ ንምፍታሕ ዘለዋ ጻዕሪ ከም ትገብር ቃል ትኣትየሉ። ሼን ግን ዕብዲት ኮይና ስለ ዝተረእየቶ ምንም ክዛረብ ኣይደለየን። ቀልጥፍ ርሓቕለይ ኢሉ እናተዛረባ እንከሎ ሆሊ ግን 5 ደቂቃ ጥራይ ሃበኒ እሞ ዓቕመይ ከርእየካ ትብሎ። ሒዝዋ ድማ ናብቲ ምስ ማናጀሩ ዝገብሮ ኣኼባ ይኸይድ። ኣብኡ ሆሊ ምንም ከይተቸገረት ናይቲ ማናጀሩ ቴክስት ብቐሊሉ ተንብቦ ስለ ዝነበረት ሼን ብጣዕሚ ይግረም። ሼን እንታይ ከም ዝፍጠር ኣሎ ምንም ኣይርድኦን ኣሎ። ግን ሆሊ ከም ዝሕሱ ኣሎ ብምልክት ትነግሮ ስለ ዘላ እቲ ማናጀሩ ዝብሎ ኣሎ ስቕ ኢሉ ይሰምዖ። እቲ ማናጀሩ እቲ ዝግብኦ ቅርሺ ኣጉዲሉ ንሼን ክህቦ እንከሎ ሆሊ ስለ ዝረኣየቶ ተፍልጦ። ሼን ድማ ተመሊሱ ነቲ ማናጀሩ ኩሉ ዝግብኦ ቅርሺ ከም ዝህቦ ኣፈራሪሕዎ ካብቲ ባር ብሓደ ይወጹ። ተገሪሙ ንሆሊ ኣብቲ ውሽጢ እንታይ ከም ዝፍጠር ነበረ ንክተረድኦ ይሓታ። ሆሊ ብጀካኻ ማንም ሰብ ክርእየኒ ኣይኽእልን ክትብሎ ከላ ሼን ምንም ኣይኣመናን። ንኡ ክተእምን ድማ ኣብቲ ማእከል ጽርግያ መኪና እናመጸት እንከላ ደው ትብል። ሼን ንኣ ከድሕን ነጢሩ ናብቲ ቅድሚ መኪና ምስ ኣተየ እቲ ሽፎር ንሆሊ ይሪኣ ኣሎ። ንሼን ግን እንታይ ኳንካ ናብ ቅድሚ መኪና ትነጥር ኢሉ ክዛረቦ ምስ ጀመረ ሼን ከም ዘይትረአ ክኣምን ይጅምር። ሼን እንታይ እሞ ጥቕሚ እኒኦ እዚ ንዓይ ኢሉ ክሓታ እንከሎ እስኻ ትርእየኒ ዘለኻ ንምኽንያት እዩ። ስለ ዝኾነ ድማ ናይ ግድን ህይወትካ ንኸዐሪ ዘለኒ ክገብር እየ ትብሎ። ሆሊ ብጽባሒቱ ናብ ናይ ሼን ገዛ ምስ ከደት እንስሳት እውን ክርእይዋ ስለ ዘይክእሉ እቲ ከልቢ ምንም ከይበለ የሕልፋ። ሆሊ እቲ ነገር ክተረድኦ ትጅምር። ሼን ኩሉ ግዜ ሰነፍ ኣይነበረን። ሆሊ እውን ኩሉ ግዜ ዘይትረአ ኣይነበረትን። ስለ ዝኾነ ክልቲኦም በዓልቲ ንባዕልቶም እንድሕር ደኣ ተሓጋጊዞም ሼን ደጊሙ ተፈላጢ ክኸውን፣ ሆሊ እውን ደጊማ ተራኣይት ንኽትከውን እዩ እቲ ጻዕራ። ሆሊ ንኡ ተሓጊዛ ደጊማ ትረአ ሰብ ናይ ምዃን ዕድል ከም ዘለዋ ምስ ነገረቶ ኣብ መንገዲ እናኸዱ ሼን ብዛዕባኡ ብዙሕ ከውግዓ ይጅምር። ኣቦኡ ካብ ገዛ ቁልዓ እንከሎ ምስ ኣባረሮ ንነብሱ ንምክልኻል ባእሲ ከም ዝጀመረን ብኡ ኣቢሉ ድማ ናይ ዓለም ቻምፕዮን ተባሂሉ ክሳብ ዝፍለጥ ሓያል ተቓላሲ ከም ዝኾነን ይነግራ። ስለ ዝኾነ ድማ ዋላ ካብ ናይ ቻምፕዮናት ጭዋታ ይባረር፣ ሕዚ እውን ኣናእሽተይ ጭዋታታት ምጭዋት ኣየቋረጽኩን ኢሉ ይነግራ። ሆሊ ምስ ሼን ሓደ ቅልስ ክትርኢ ምስ ከደት ብጣዕሚ ሓያልን ሕማቕ ኣወቓቕዓ ዝዋቕዕሉን ኮይኑ ትረኽቦ። ሼን ንሆሊ እዚ ከቢድ መነባብሮ ስለ ዘርኣያ ብጣዕሚ እዩ ተሓጒሱ። ሆሊ ግን ካብዚ ንላዕሊ ዝሐሸ ጭዋታታትን ዝሐሸ ቅርሺ ዝረኽበሉ ግጥምን ከዳሊ ከም ዝግባእ ምስ ነገረቶ ኣይተስማዕምዓን። ዓበይቲ ተጫወትቲ ክጋጠምዎ ዘይደልዩሉ ምኽንያት ድማ ኩሎም ኣድነቕቱ ስለ ዝጸልእዎ ትኬት ስለ ዘይሸይጥ እዩ። ሆሊ እቲ ነገር እሱ ባዕላ ከም ትፈትሖ ምስ ነገረቶ ንገዛኣ ተመሊሳ እቶም ሓየልቲ ተጫወትቲ ኣብ ኮምፒተራ ትእልሾም ትጅምር። ሓደ ስዋሬዝ ዝበሃል ሓያል ተጋጣሚ ምስ ረኸበት ኣብ ሪከርዱ ሓሽሽ ብምጥቃም ተኸሲሱ ከም ዝነበረ ተስተውዕል። ናብ ገዝኡ ኣሽኪዓ ብምእታይ እቲ ዝጥቀሞ ሓሽሽ ፎቶ ኣልዒላ ተመሊሳ ናብ ገዝኣ እቲ ፎቶ ንስዌሬዝ ትሰደሉ። እንድሕር ደኣ ምስ ሼን ዘይገጢምካ እዚ ፎቶ እዚ ናብ ማሕበራዊ ሚድያ ከቃልዖ እየ ኢላ ድማ ተፈራርሖ። ድሕሪኡ ናብ ሼን ከይዳ እታ ወሳኒት ስልኪ እናተጸበዩ እንከለዉ ብዛዕባ ኣዲኣ ክተውግዖ ትጅምር። ብዙሕ ከይበለቶ ግን ናይ ሼን ማናጀር ዓበይቲ ዜና ሒዙ ስለ ዝደወለሉ የቋርጽዎ። ሳላ ናይ ሆሊ ፕላን ስዋሬዝ ንሼን ኣብ 6 ወርሒ ከም ዝጋጠሞ ይስማዕማዕ። ናይ ሼን ማናጀር እቲ ጨዋታ ተፈላጢ ንክኸውን ኣብ ሮድዮ ብዙሕ ምፍላጥ እናሰርሐ እንከሎ ሼን ኣብ ጅም ከይዱ ብዙሕ ይስልጥን። ሆሊ እውን እታ ዕድል ፎቶ ኣልዒላ ንምፍላጥ ንክትሰርሕ ትጥቀመላ። ብዛዕባ ናይ ክልቲኦም ስድራ ቤትን ካበይ ከም ዝመጹን እናውግዑ ይጸንሑ። ኩነታትን ተቐያያሪ ጸባይ ሓፍቲ ሆሊን ምስ ሰምዐ ጠኒሳ ክትከውን ከም እትኽእል ንሆሊ ይነግራ። ሆሊ ካሊእ ነገር ክኸውን ከም ዝኽእል ነጊራ ብዛዕባ እቲ ጨዋታ ምውጋዕ ይጅምሩ። ሆሊ ኣብ ማእከል ሰባት ክትርከብ ከም ዘይትኽእልን ስለ ዘይርእይዋ ከም ዝረግጽዋን ከም ዝደፍእዋን ንሼን ትነግሮ። ሼን ናብቲ ውድድሩ ክትመጽእ ብዘይምኽኣላ ብጣዕሚ ሓዚኑ፣ ግን ኣብ ገዝኡ ኮይና ብቴሌቪዥን ክትርኢ ሓሳብ የቕርበላ። ሕጉስቲ ኮይና ድማ ፈቒዳ ናብቲ ገዛ ክትርኢ ትኸይድ። ድሕሪ ክንደይ ስልጠና እቲ ናይ ውድድር መዓልቲ ኣኺሉ ሼን ናብ መድረኽ ይኣቲ። ዋላ 5 ዓመት ሙሉእ ካብ ጨዋታ ርሒቑ ይጽናሕ ደኣ እምበር ሼን ብቐሊሉ እዩ ክስዕር ክኢሉ። እቲ ጨዋታ ምስ ተወደአ ግን ሼን ማናጀሩ ካብቲ ዝሰዓሮ ቅርሺ እቲ ዝበዝሐ ንሱ ስለ ዝወስድ ነበረ ብዙሕ ደስ ኣይበሎን። ሼን ንገዝኡ እናተመለሰ እንከሎ ሓደ ሪፖርተር ኣብ መንገዲ ደው ኣቢሉ ብቲ ዝነበረካ ዓወት ሕጉስ ኣይኮንካን ዲኻ? ንምንታይ ከምቲ ካሊእ ግዜ ትገብሮ ከይድካ ዘይትጫወት ኢሉ ይሓቶ። ሼን ብቲ ጨዋታ ሕጉስ ከም ዝኾነን ብናይ ባዕሉ መንገዲ ከም ዘኽብረሉን ይነግሮ። ሼን ናብ ኣፓርታማኡ ተመሊሱ ንሆሊ ይረኽባ። ኣብቲ ግጥም ዝተወቕዖም ቁስልታት ምስ ኣርኣያ ብጣዕሚ ትጭነቕ። ሼን ግን ንቡር ነገር ምዃኑን ክትጭነቕ ከም ዘይብላን ነጊሩ ናብ ላዕለዋይ ደብሪ እቲ መንበሪኦም ይድይቡ። ኣብኡ ኮፍ ኢሎም ምውጋዕ ክጅምሩ ከለዉ ሼን ሆሊ ናይ ሓቂ ሰብ ዘይክትከውን ከም ትኽእል ከም ዝጭነቕሎ ይነግራ። ምኽንያቱ ቦክሰራት ብጣዕሚ ክውቅዑ ከለዉ ዘየለ ነገራት ምርኣይ ስለ ዘብዝሑ እዩ። ሓቀኛ ክትከውን ከም ዝደልያን ብጣዕሚ ከም ዝፈትያን ስዒሙ የረጋግጸላ። እናሰዓማ እንከሎ ግን እቲ ቅድሚ ሕጂ ረኺብዎ ዝነበረ ሪፖርተር ሰላሕ ኢሉ መጺኡ ፎቶ ኣልዒልዎም ይኸይድ። ሼን ተሲኡ ክሕዞ ክፍትን እንከሎ እቲ ሪፖርተር ኣምሊጡ ይጸንሕ። ሆሊ ግን ኣብ ስእሊ ስለ ዘይትረአ ችግር የብሉን ንዓ ተመለስ ኢላ ተረጋጊዖም ኮፍ ይብሉ። ብጽባሒቱ ንግሆ ግን ካሊእ ነገር እያ ሪኣ። ኣብ መንገዲ እናኸደት እንከላ ሓደ ወዲ ኣብ ዘንበቦ ጋዜጣ እሳን ሼንን ኣብ ፎቶ እናተሰዓዓሙ እኒአው። ሆሊ በዚ ነገር እዚ ብጣዕሚ እያ ተሓጒሳ እኒኣ። ምኽንያቱ ዘይሼን ካልኦት ሰባት ክርእይዋ ጀሚሮም እኒአው። ብጽባሒቱ ሼን ቀጻሊ ጨዋትኡ ምስ ቦን ዝበሃል ሓያል ተጋጣሚ እናተዳለየ ይጸንሕ። ምስ ማናጀሩ ዝተባእሰ እዩ ዝመስል። እቶም ጋዜጠኛታት ጁልያና እያ ኢሎም ስለ ዝሓሰቡ ኣብ ጋዜጣ እናሰዓማ ፎቶ ዝተልዓለት ቆልዓ ክሓትዎ እንከለዉ መልሲ ከይሃቦም ካብቲ መድረኽ ይወርድ። ቦንስ ናብቲ መኪንኡ ክኣቲ እንከሎ ሆሊ ስዒባቶ ትኣቲ። ምስ ፍልይ ዝበለት ጓል ዝተልዓለ ፎቶ ሰዲዳ ድማ ዝበለቶ ተዘይሰሚዑ ምስጢሩ ከም ተጋልጸሉን ተፈራርሖ። ከም ትርእይዎ ኣለኹም ቦን ሕጂ እውን ምስ ሼን ዝገብሮ ግጥም ዘይክሰዓር ካሊእ መማረጺ የብሉን። ሆሊ እቲ ውድድራቱ ተዳልየሉ ጥራይ ዘይኮነ ትውደአሉ እውን እያ ኣላ። ብዛዕባ እዚ ኩሉ ነገር ግን ሼን ዋላ ሓንቲ ነገር ኣይፈልጥን። ብጽባሒቱ ሼን ንቦንስ ምንም ከየጽንሐ ብሓንቲ ግዜ ይስዕሮ። ኣብታ ከተማ ድማ ካብቶም ዝገነኑ ቻምፒዮናት ተባሂሉ ክጽዋዕ ይጅምር። ካልእ ይትረፍ ነቲ ሓበሬታ ትሸጠሉ ሰብኣይ እቲ ቅድሚ ሕጂ ንሼን ህይወቱ ኣባላሽሉ ዝነበረ ላቴ ዝበሃል ሓያል ተጋጣሚ ደጊሙ ክጋጠሞ ከም ዝሓሰበ ኣብ ጋዜጣ ንኽጥቅዕ ትነግሮ። ድሕሪ እዚ ሆሊ ናብ ናይ ማቴ ገዛ ኣትያ ሕማቕ ነገር ክትእልሸሉ ትጅምር። ዘሕዝን ኩነታት ግን እቲ ሰብ ጽሩይ ጸኒሑ ምንም ከይረኸበሉ ትምለስ። እዚ ጌራ ሆሊ ናብታ ዓባይ ሓፍታ ምስ ከደት ብሓቂ ጠኒሳ ከም ዝኾነትን ንምኽንዳይ ምኽንያት ከም ዝኾነ ግን ንሰብኣያ ከም ዘይትነግረላ ትርኢ። ብጽባሒቱ ሆሊ ነታ ናይ ቀደም ሰበይቱ ንሼን ጁልያና ሕማቕ ፎቶ ንኽተልዕል ናብ ዝኾነ ባር ትስደድ። ከም ኣጋጣሚ ግን ምስ ሼን ኣብኡ ኮፍ ኢላ ትጸንሕ። ሆሊ እቲ ነገር ብጣዕሚ ትግረም፣ ምኽንያቱ ሾን ኣብኡ ክትጸንሓ ምንም ኣይተጸበየቶን። ብንደት ንሼን ተዛሪባ ድማ ካብቲ ህንጻ ትወጽእ። ሼን እናጎየየ ካብቲ ገዛ ወጺኡ ኣርኪቡ ከረድኣ ክምኩር ከሎ ሆሊ ምንም ክትሰምዖ ኣይትደልን። ሼን መረድኢ ስለ ዝሰኣነ ኣነ ምስ ማንም ዘይሪኣ ጓል ኮይነ ዕውድ ክበሃል ኣይደልን፣ ኩሉ ሰብ ምስ ዝሪኣ ሰብ ክኾነ እዩ ዝደሊ ኢሉ ምስ ነገራ ሆሊ ተናዲዳ እዚ ኩሉ ምስ ገበርኩልካ ኢላ ንሼን ትዛረቦ። ሼን ስቕ ኢሉ ክሰምዕ እንከሎ እዚ ኩሉ ግዜ እቲ ጨዋታታት ዝስዕር ነበረ ሰንኪ ሆሊ ምዃኑን እሳ ስለ ዘፈራርሐቶ ምዃናን ምስ ፈለጠ ተናዲዱ ካብ ቅድሚኡ ክትጠፍእን ደጊሙ ክሪኣ ከም ዘይደልን ይነግራ። ድሕሪ ዝተወሰነ ግዜ ሆሊ ኣብ ኣፓርታማኣ ብዙሕ እናሰተየት እንከላ ሼን ናብቲ ገዛ ይመጽእ። ሼን ዝኾነ ዘይረዳእኹ ነገር ኣሎና ግልጺ ክነግረኪ ኢሉ ይነግራ። እቲ ቅድሚ ሕጂ ሼንና ጁልያና እናተሰዓዓሙ ዝሰኣልክዮ ስእሊ መፋትሒ ምኽንያትና ኣይኮነን ኢሉ ይነግራ። ከምኡ እውን ብሰንኪ እቲ ፎቶ ኣይኮንኩን ኣብ ግጥምያታት ብዙሕ ክሰዓር ዝጀመርኩ። እስኺ ምንም ኣይገበርክን። ኣነ ኣብ ቦክሲንግ ብዙሕ ለውጢ ኣብ ሓጺር ግዜ ምስ ኣምጻኹ ነብሰይ ኣልዒለ ክርኢ ጀሚረ። ኣነና ጁልያና ኸዓ ክልቴና ኢና ንተዓማመጽ ኔርና። እሳ እውን ውሽማ ነይርዋ፣ ኣነ እውን ውሽማ ነይራኒ። እዚ እናፈለጥና ግን ስቕ ኢልና ኢና ንቕጽል ኔርና። እቲ ፎቶ ምስ ኣልዓልክዮ ግን ጸቕጢ ናይ ኣድነቕተይ ተወሲኽዎ እምበር ካሊእ ምንም ዝገበርክዮ ነገር የብልን ኢሉ ንሆሊ ይነግራ። ሆሊ እዚ ኩሉ ነገር ናታ ጥፍኣት ከም ዘይኮነን ኣብ ኣጋጣሚ ከም ዝተሓወሰትን ምስ ፈለጠት ንሼን ነጢራ ክትስዕሞ ትሙክር። ሼን ፍቓደኛ ስለ ዘይነበረ ግን ክደፍኣ ይጅምር። በዚ ተናዲዳ ሆሊ እናተጻረፈት ካብ ገዛኣ ተባርሮ። በጋጣሚ ምስኡ እናተባኣሰት ግን እታ ናይ ኣዲኣ ቴሌስኮፕ ወዲቓ ትስበር። ጽባሒቱ ንግሆ ሆሊ ካብ ምድቃሳ ክትስእ ከላ ዓብዪ ዜና ይጽበያ ኣሎ። ቅድሚ ሕጂ ሰብ ኣይሪኣ ነይሩ። ሕጂ ግን ባዕላ እውን ኣብ መስትያት ንባዕላ ክትርኢ ኣይትኽእልን። ቀስ ኢላ ካብዛ ዓለም ምስዋራ ስለ ዘይቐርሎ መልስታት ደልያ እናጎየየት ናብ ሼን ናብቲ ጂም ክትረኽቦ ትኸይድ። እቲ ኩነታታ ክፋእ ኢልዎ ግን ንሱ እውን ኣይሪኣን ኣሎ። ሆሊ ከም ዘይሪኣ ኣሎ ፈሊጣ ምስ ከደት ናብ ሼን ጁልያና ትመጽእ። ብቐልዲ ኣምሲላ ድማ ምስ ሰነፋት ኣይጠብቕን፣ ጅግና ተኾንካ ይሕሸካ ኢላ ትዛረቦ። ኣብቲ ሰዓት ንሱ ሼን ናይ ጁልያና ትኽክለኛ ድልየታት ይርድኦ። ደጊመ ፌመስ ተዘይኸውን ነይረ ግን ምደወልክለይ ዶ ኢሉ ንጁልያና ምስ ሓተታ እቲ መልሲ ኖኖ እዩ። በቲ ወገን ሆሊ ኣብ መሬት ናይ መጠረሻ ግዜ ተሕልፍላ ኮይኑ ስለ ዝተሰምዓ ስድራኣ ንመጠረሻ ግዜ ክትርኢ ትኸይድ። ነታ ዓባይ ሓፍታ ንመጀመርያ ክትርኢ ክትከይድ እንከላ ሕጂ እውን ብዛዕባ ጥንሳ ንሰብኣያ ከም ዘይነገረቶ ትርኢ። ኣጋጣሚ ናብቲ ክፍሊ ሰብኣያ ምስ መጸ እቲ ናይ ጥንሲ መፈተኒ ውጽኢት ካብቲ እንዳ ጓሓፍ ገቲራ ተውጽኦ። እቲ ሰብኣያ ምስ ረኣዮ ግን ኣቦ ንክኸውን ብጣዕሚ ከም ዝተሃንጠየን ሕጉስ ከም ዝኾነን ይነግራ። ቪክቶርያ ግን ኣደ ምዃን ብጣዕሚ ከም ዘፍርሓን ኣዲኣ ነታ ሓንቲ ሓፍታ ጥራይ ብጣዕሚ ከም ትፈቱ ነበረትን ንባዕላ ሕማቕ ኣደ ንኸይትኾን ከም ትፈርሕን ትነግሮ። ካብኡ ከይዳ ድማ ነቲ ሓደ ሓዋ ትሮይ ትረኽቦ። እቲ ዝሰርሖ ፊልም ክትሪኦ እንከላ ብዝገርም ኩነታት ሰሓቢ ኮይኑ ይጸንሓ። እታ ትሮይ ብጣዕሚ ዝፈትያ ቆልዓ በቲ ኣፍ ደገ እናሓለፈት ትጸንሕ። ሆሊ እናጎየየት ከይዳ ምስ ዓንቀፈታ ትሮይ መጺኡ ከልዕላን ክሕግዛን ይጅምር። ክልቲኦም ድማ ከምኡ ጌራ ተራኽቦም። እዚ እውን ወዲኣ ናብ ኣቦኣ ፖል ክትርኢ ትኸይድ። እቲ ገዛ ሰለስተ ናይ ቴሌስኮፕ ስእልታትን ንድቃስ ዝሕግዝ መድሓኒታትን ትረክብ። ንሰበይቱ ብጣዕሚ ከም ዝናፍቓሎ ድማ ትርዳእ። ሆሊ እዚ ኩሉ ግዜ ኣዲኦም ክትመውት እንከላ ንባዕላ ጥራይ ዝሰኣነታ እዩ መሲልዋ። ግን ስድራኣ እውን ማዕረኣ ከም ዝቕንዘዩ ነበሩ ምንም ኣይተረድኣን። ኣብቲ ከቢድ ሰዓት ኣብ ጎንኻ ስለ ዘይነበርኩ ይቅርታ ኢላ ነቦኣ ሓቲታ ነገራት ክተመዓራሪ ጉዕዞ ትጅምር። ኣብ መንጎ ብዙሓት ሰባት ምዃን ዋላ ንዓኣ ዓብዪ ሓደጋ ይኹን ናይ ሼን ግጥም ክሓልፋ ስለ ዘይደለየት ግን እናጎየየት ትኸይድ። ናይ ሼን ጨዋታ ምስ ተጀመረ ሓያልን ብዙሓት ሰባት ዝዛረብን እዩ ነይሩ። ሆሊ ማንም ሰብ ክሪኣ ስለ ዘይኽእል ናብቲ ውሽጢ መድረኽ ቀስ ኢላ ትኣቲ። ሓንቲ ግዜ ምስ ወደቐ ድማ ኢዱ ብምሓዝ ኣብ ጎኑ ከም ዘላን ኩሉ ግዜ ከም ትድግፎን ትነግሮ። ብዝገርም ኩነታት ሼን ደጊሙ ክሪኣ ጀሚሩ። ግን ሼን ጥራይ ኣይኮነን፣ ሕዚ ኩሉ ሰብ እዩ ዝሪኣ ዘሎ። ሆሊ ግን እዚ ስለ ዘይትፈልጥ ክሳብ እቲ ጋርድ ሓኒቑ ዘውጽኣ ንሼን ኢድ ሒዛ ኣብኡ ትጸንሕ። ሼን ብንእሽተይ ነጥብታት እቲ ጨዋታ ተሳዒሩ እቲ ግጥም ይውዳእ። ጁልያና ናብ ሼን መጺኣ ክተድንቖን ክትዕረቖን ትፍትን። ሼን ደጊሙ ከም ዘይቅበላ ምስ ፈለጠት ግን ድንን ኢላ ተሕልፎ። ሼን እናጎየየ ከይዱ ንሆሊ ካብቶም ኢድ ዘብዐኛታት መንጢሉ ምስኡ ከም ዝኾነት ትነግሮም። እቶም ጋርድታት ምስ ከዱ ሼን ብዛዕባ ህይወተይን ኣሕዋተይን ስድራይን ኩሉ ዝበልካዮ ሓቂ ኮይኑ ጸኒሑ ኢላ ትነግሮ። እሱ እውን ብዛዕባ ጁልያና ዝበልክዮ ኩሉ ሓቂ ኮይኑ ጸኒሑ ኢሉ ይነግራ። ድሕሪ ዝተወሰነ ግዜ ሆሊ ስድራኣ ክትርኢ ትኸይድ። ኣቦኣ ንመጀመርያ ግዜ ክሪኣ እንከሎ ኣዒንቱ ብታሕጓስ ይመልኣ። ድሕሪ ክንደይ ዓመታት ድማ ደጊሞም ተሓቋቒፎም እናረኣናዮም እዚ ፊልም ይውዳእ። ፈቲኹሞ ክትኮኑ ተስፋ ይገብር። እዚ ቪድዮ ላይክ፣ ቻናልና ሳብስክራይብ ብምግባር ድጋፍኩም ኣይፈለየና። ሰናይ ጻንሒት።